ናይዚ መርትዕኡ እንታይ እዩ እንተ ደኣ ተባሂሉ፣ ኣብ ቁርኣን ልከሪም፣ ከምኡ እውን ኣብ ሱነት ነቢይ ሰለላሁ ዐለይሂ ወሰለም፣ ከምኡ እውን ኢጅማዕ ኣህሊ ልዕልም፣ ኣልቁርኣን ልከሪም ወሱነት ልሙጠሃራ ወልኢጅማዕ። ኢጅማዕ እዚ ሓደ ካብቲ መሳድር ምን መሳድር ሸሪዓ እዩ ማለት እዩ። እዘን እንታይ ይበሃል ማለት እዩ? ማንዕ ኣሎ ንኸይትሰግድ፣ ናይ ግድን ውዱእ ግበር ይበሃል ማለት እዩ። ሃዛ ረፍዑ ልሓደት ንብሎ ማለት እዩ። ሓንሳብ ሓንሳብ እውን ዝረስዑላ ግዜ ነይራ። ነቢ ዓለይሂ ሰላቱ ወሰላም ነዛ ተሻሁድ ልኣወል ብስጁድ ሳህው ገይሮም ተኪኦማ ረሱል ዓለይሂ ሰላቱ ወሰላም። بسم الله الرحمن الرحيم. الحمد لله رب العالمين. وصلى الله وسلم على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ኣልሓምዱሊላህ ረብል ዓለሚን ወፊቑና ኣብዚ ናይ ፍቅሂ ንነዊሕ ግዜ ንዛረበሉ ዘለና ናይ ጉዳይ ናይ ሰላት ቅድሚ ምእታውና ቀዲሙ ድመጽእ ኩላ ግዜ ናይ ኣብዋብ ጠሃራ እዩ። ከምቲ ኩላ ግዜ እውን ደጋጊምና እንብሎ፣ እዚ ናይ ጠሃራ ክንዛረብ እንከለና ናይ ንጽህና፣ ናይ ጽፈት፣ እስልምና ካብቲ መጀመርያ መለለይኡ እንታይ እንተ ደኣ ተባሂሉ፣ هو الطهارة፣ ጽርየት እዩ ማለት እዩ። ولذلك ኣይ ክታብ ኣብ ናይ ዲንና ኣብ ናይ ሰላት ክትኣትው እንከለኻ፣ ቅድሚ ኣብ ሰላት ምእታውካ፣ ቅድሚ ምስጋድካ፣ መጀመርያ እቲ ዝበዝሕ ክፍልታት እንመሃሮ ናይ ጠሃራ እዩ። ኣብ ክዳንካ ይኹን፣ ኣብ ሰውነትካ ይኹን፣ ኣብቲ ትሰግደሉ ይኹን፣ ኩሉ ተጣሂሩ ብድሕሪኡ ኢኻ ናብ ሰላት ትኣቱ። ከምኡ ድማኒ ቅድሚ ሰላት እንተ ደኣ ጀናባ ኔርካ እውን ክትሕጸብ ኣለካ። ጓል ኣንስተይቲ ኣብ ጽግያት እንተ ደኣ ኣላ ኮይና ናብ ሰላት ኣይትኣትውን እያ። ተሓጺባ፣ ጸርያ፣ ጸፊፋ ድማ ናብ ሰላት ትኣቱ። እዚ ኩሉ እዚ ክትሪኦ እንከለኻ ናይ ጠሃራ እቲ ዲን ናትና ናይ ብሓቂ ኣብ ጽርየት ዓቢ ኣቃልቦ ከም ድገበረሉ ማለት እዩ። ካብቲ መጀመርያ እውን ናብ ረሱል ዓለይሂ ሰላቱ ወሰላም ዝወረደ ኣያት ናይ ቁርኣን ወሲያበከ ፈጣሂር ድብል ማለት እዩ። እምበኣረይ ጠሃራ ሸጥሩል ኢማን እዩ። ፍርቂ ናይ ኢማን ጠሃራ እዩ። ጠሃራ ድማ ኩላ ግዜ እስላማይ ግዳማዊ ይኹን ውሽጣዊ ጣህር ክኸውን ኣለዎ። ናይ ውሽጣዊ እምነትካ ካብ ሽርኪ፣ ካብ ኩፍሪ፣ ካብ ክሕደት፣ ካብ ሓሰድ፣ ካብ ሕቕዲ፣ ካብዚ ኩሉ እዚ ልብኻ ንጹህ ጽሩይ ክኸውን ኣለዎ። ብድሕሪኡ ድማኒ ግዳምካ ድማኒ ኣብ ክዳውንትኻ ይኹን፣ ኣብ ኣካልካ ይኹን፣ ኣብ ትሰግደሉ ቦታ ይኹን፣ ኣብ ከባቢኻ ይኹን፣ ኩሉ ጠሃራ ንኽማላእ ድማኒ ክትጽዕር ኣለካ ማለት እዩ። እምበኣር ናይ ሎመዓልቲ ሓደ ካብቲ ምስቲ ናይ ጠሃራ ዝተተሓዘ ቅድሚ ኣብ ሰላት ምእታውና እንፍጽሞ ሓደ እንታይ እዩ? ኣልውዱእ፣ ውዱእ እዩ። ውዱእ ብዙሕ ሕክማታት ዘለዎ፣ ኣብ ሸርዒ እውን ቅድሚ ሰላት ምእታውና ንእዘዞ ክንጸሪ ብማይ ተኣዚዝና ኢና። ኣልውዱእ ሙሽተቁን ሚነል ወዳኣ። ውዱእ ክበሃል እንከሎ ስኒ ምስቲ ወዳኣ ምብራህ ድመጸ እዩ። ኩላ ግዜ ውዱእ ዝገብር ሰብ ተኾይኑ ገጹ ብሩህ እዩ ዝኸውን። ፈማ ባሉክ ሓሙሽተ ግዜ እንዲ ድሕጸብ ደሎ። ሓሙሽተ ግዜ ክትሓጽቦ እንከለኻ፣ ክትጸሪ እንከለኻ፣ እዚ ወዳእ ኣለዎ፣ ብርሃን ስለ ዝህብ፣ ብኸምኡ እዩ ውዱእ ተባሂሉ ይብሉ። ወህያ ኣልሑስን ወነዛፋ፣ ጽባቐ፣ ጽርየት ድሓዘት እያ ማለት እዩ። ኣብ ሸርዒ ውዱእ እንታይ ማለት እዩ እንተ ደኣ ኢልካ፣ استعمال الماء في الأعضاء الأربعة፣ ኣብተን ኣርባዕተ ክፍሊ ኣካላትካ ንዕአን ማይ እናገበርካ ከተጽሪ፣ እዚ ውዱእ ይበሃል። ኣልወጅህ፣ ገጽካ፣ ጠብዓን ገጽ ክትጸሪ እንከለኻ ምስኡ ፍንጫኻ ኣፍካ ድማ ንእትው እዩ። ወራእስ፣ ከምኡ ድማኒ ርእስኻ ክትደርዞ፣ ምስ ርእሲ ድማኒ ተሓዝ ድማኒ እዝንኻ ድማ ኣብኡ ከለኻ ማለት እዩ። ወርጅላን፣ ክልተ እእጋርካ ማለት እዩ። على صفة مخصوصة في الشرع፣ ከምቲ ኣብ ሸርዒ መጺኡ ዘሎ ከምኡ ጌርካ ክትጸሪ፣ እዚ ሓደ ካብቲ ውዱእ ተባሂሉ ድፍለጥ እዩ። ዓላ ወጅህ ተዓቡድ ሊላሂ ተዓላ። ሓደ ሰብ ተን ክፍሊ ኣካላት ሕጂ ክንጠቕሰን ዝነበርና ሱቕ ኢሉ ክሕጸብ ይኽእል እዩ። ላኪን ዒባዳ ረቢ ድኣዘዞ ኢሉ ንያ እንተ ደኣ ገይሩ፣ እንተ ደኣ ፈጺምዋ፣ እዚ ውዱእ ይበሃል ማለት እዩ። ወሕክሙሁ፣ ውዱእ ምግባር እንታይ ውሳኔ ኣለዎ ብእስልምና? ጥራሕ ፍቱው ድዩ? ላ፣ ኣነሁ ዋጅብ ዓላ ልሙሕድስ ኢዛ ኣራደ ሰላህ። ሓደ ሰብ እንተ ደኣ ክሰግድ ደልዩ እሞ ውዱእ እንተ ደኣ ዘይነርዩ፣ ውዱእ ዝፈረሰ እንተ ደኣ ኮይኑ ውዱእ ክገብር ዋጅብ እዩ። ከምኡ እውን ጥራሕ ንሰላት እውን ደይኮነ ጠዋፍ ክትገብር ተደለኻ፣ ቁርኣን እውን ክትቀርእ እንተ ደኣ ደሊኻ ውዱእ ትገብር ማለት እዩ። ጠብዓን መርትዖ ናትና ኩላ ግዜ እቲ ኣብ ሸርዒ ከምዚ ግዴታ እዩ፣ እዚ እውን ሱና እዩ፣ እዚ እውን ሙስተሓብ እዩ ክበሃል እንከሎ ኩሉ ብመርትዖ ኢና ከነቕርቦ ዘለና ማለት እዩ። ዝኾነ ይኹን ዒባዳ ተሰርሖ እውን መርትዖ የድልዮ። ኣብ ናይ ኣዱንያ ተኾይኑ ኩሉ ነገራት ሓላል እዩ፣ ፍቑድ እዩ፣ ኢላ ተን ረቢ ዝኸልከለን ዝተወሰና ተዘይኮይኑ። ኣብ ሸርዒ ድማ ዝኾነ ይኹን ዒባዳ ኣይትፍጽምን ኢኻ፣ ኢላ ናብ ረቢ ከቀራርበኒ ኢልካ ክትፍጽም እንተ ደኣ ኮይንካ፣ ኢላ እንታይ ክህልዋ ኣለዎ ማለት እዩ? መርትዖ ክህልዎ ኣለዎ። ኢዘን ደሊል ዓላ ውጁብሂ፣ እዚ ውዱእ እዚስ ግዴታ ምዃኑ እንታይ ኣሎ መርትዖ ናቱ እንተ ደኣ ተባሂሉ፣ እታ ኣብ ሱረት ልማኢዳ ዘላ ኩላ ግዜ ንቐርኣ፣ ያ ኣዩሃ ለዚነ ኣመኑ ኢዛ ቁምቱም ኢላ ሰላት ፈغሲሉ ውጁሃኩም ወኣይድየኩም ኢላ ልመራፍቅ ወምሳሑ ቢርኡሲኩም ወኣርጁለኩም ኢላ ልካዕበይን ትብል ዘላ። እዚ እምበኣሪ ውዱእ ግዴታ ምዃኑ፣ እዘን ኣርባዕተ ተጠቒሰን ዘለዋ፣ ውጁሃኩም ገጽኩም ትብል፣ ወኣይድየኩም ኢላ ልመራፍቂ፣ የእዳውካ ስጋብ ብርኪ ኢድካ ደሎ፣ ወምሳሑ ቢርኡሲኩም ርእስኻ እውን ክትደርዞ፣ ወኣርጁለኩም ከምኡ ድማ ኣእጋርካ ክትሓጽብ። እዚአን ኣብ ቁርኣን ልከሪም ተዘኪረን ዘለዋ ማለት እየን። እንተ ደኣ ኣብ ጀናባ ኮይኑ ድማ ብምሉእ ኣካላቱ ክሕጸብ ኣለዎ። ወኢን ኩንቱም ጁኑበን ፈጠሃሩ ኢሉ ረቡና ዓዘ ወጀል። ኢዘን ኣብ ጀናባ ዘሎ እምበኣር ብምሉእ ክፍሊ ኣካላቱ ድማ ክሕጸብ ኣለዎ። ላኪን ምስታ ኣያ እንታይ ኢሉ ረቡና ዓዘ ወጀል? ወኢን ኩንቱም መርዳ፣ ድሓመመ ሰብ እንተ ደኣ ኮይኑ፣ ኣው ዓላ ሰፈሪን፣ ወይ ድማ መገሻ ኣለኻ፣ ኣው ጃአ ኣሓዱ ሚንኩም ሚን ልቃኢጥ፣ ኣብ ሽንቲ ቀልቀል ጸኒሑ ሓደ ሰብ፣ ኣው ላመስትሙ ኒሳእ፣ ወይ ድማ ኣብ ጅማዕ ኣብ ጾታዊ ርክብ ፈጺሙ ጸኒሑ፣ ፈለም ተጅዱ ማኣን፣ ማይ እንተ ደኣ ዘይተረኸበኸ፣ ፈተየመሙ ሰዒደን ጠይባ ኢሉ። ተየሙም ትገብር። ሊኣኑ እቲ ቀንዲ መጽረዪ እንተ ደኣ ተሳኢኑ፣ ብዝወሓደ ድማ ተየሙም ትገብር ማለት እዩ። ተየሙም ረብል ዓለሚን ክእዝዘና ከሎ ብዙሕ ሕክማታት ኣለዎ። ንሕና እኮ ብሓንጎልና ብዓቕልና ተደይበጻሕናዮ ኣምር ናይ ረቢ እዩ። ወኣምር ናይ ረቢ ድማ ኣብኡ ብዙሕ ሕክማ ሒዙ ከም ደሎ ምንም ኣይንጠራጠርና ማለት እዩ። እምበኣሪ ፈለም ረቡና ዓዘ ወጀል እንተ ደኣ ማይ ዘይረኺብኩም ኢሉ፣ ኣው ላመስትሙ ኒሳእ ፈለም ተጅዱ ማኣን ፈተየመሙ ኢሉ፣ ሰዒደን ጠይባ ፈምሰሑ ቢውጁሂኩም ወኣይድየኩም ሚንሁ። ገጽካ ከምኡ ድማ ገለ ካብ ኢድካ፣ ወኣይድየኩም ሚንሁ ትብል ደላ ክሳብ ጉንቦ ኢድካ ኣዛ ሚንሁ ተረድእ ይብሉ። ገሊኦም ድማ ክሳብ ብርኪ ኢድካ እውን ኢሎም ዝፍስርዎ ኣለዉ ማለት እዮም። ረቡና ዓዘ ወጀል እዚ ኩሉ እዚ ክእዝዘና እንከሎ እውን ከሸግረና ደልዩ ኣይኮነን፣ እቲ ጥቕምታት ብዙሕ ስለ ዘለዎ እዩ። ማ ዩሪዱ ላሁ ሊየጅዓለ ዓለይኩም ሚን ሓረጅ። ረበል ዓለሚን ከሸግረና ደልዩ ኣይኮነን። ማይ ግዴታ ማይ ተባሂልካ እውን ብኡ ትእዘዝን ኢኻ፣ ማይ ተተሳኢኑ ተየሙም ትገብር። ምኽንያቱ ማ ዩሪዱ ላሁ ሊየጅዓለ ዓለይኩም ሚን ሓረጅ ወላኪን ዩሪዱ ሊዩጠሂረኩም። ረበል ዓለሚን ጠሃራና ንኸነማልእ እዩ ዝደሊ ማለት እዩ። ወሊዩቲማ ኒዕመተሁ ዓለይኩም ለዓለኩም ተሽኩሩን። ነዓም፣ ኣልሓምዱሊላህ ወሽክሩ ሊላህ፣ ረበል ዓለሚን እዚ ዲንና እዚ ዲን ናይ ጠሃራ ዝገበረልና። ወነቢ ዓለይሂ ሰላቱ ወሰላም እውን ኣብ ሓዲስ እንታይ ኢሎም? ላ የቅበሉ ላሁ ሰላተን ቢገይሪ ጠሁር፣ ሰላት ተቐባልነት የብሉን ብደይ ጠሃራ ኢሎም። ወላ ሰደቀተን ሚን ጉሉል፣ ሰደቃ እውን እዚ ሰደቃ ክኾነኒ ኢልካ ኣጅሪ ኣይትረክብን ኢኻ እንተ ደኣ ካብ ናይ ሰለባ ናይ ውግእ ወይ ድማ እንተሰረቀ ሰሪቕካ ስደቀ ኢልካ እውን ተቐባልነት የብሉን። ከምኡ እውን ሰላት ብደይ ጠሃራ ተቐባልነት የብሉን። ከምኡ እውን ሓዲስ ኣለና ናይ ረሱል ዓለይሂ ሰላቱ ወሰላም፣ ወላ የቅበሉ ላሁ ሰላተ መን ኣሕደሰ ሓታ የተወዳእ። ሓደ ሰብ እንተ ደኣ ሓደስ ኣለዎ ኮይኑ፣ ሽንቲ ደገ ድዩ ኸይዱ፣ ሽንቲ ቀልቀል ድዩ ኸይዱ፣ ወይ እውን ዝኾነ ንፋስ ካብ ከብዱ እንተ ደኣ ወፂኡ፣ ናይ ግድን ውዱእ ክገብር ኣለዎ። ወለም ዩንቀል ዓን ኣሓድ ምን ልሙስሊሚና ፊ ዛሊካ ኺላፍ። ጠብዓን ውዱእ ግዴታ ምዃኑ ምንም ኺላፍ ዝኾነ ነገር የለን ማለት እዩ። ፈሰበተ ቢዛሊካ መሽሩዕየት ልውዱእ፣ ውዱእ ግዴታ ምዃኑ ብልቁርኣን ወሱነቲ ወልእጅማዕ ናይ ግድን እዩ ማለት እዩ። ወኣማ ዓላ መን የጅብ፣ መን እዩ ውዱእ ክገብር ዝግደድ እንተ ደኣ ተባሂሉ፣ ፈየጅቡ ዓላ ልሙስሊም ልባሊቅ ልዓቅል ኢዛ ኣራዳ ኣሰላት። ውዱእ መዓስ ኢኻ ትግደድ? ሰላት እንተ ደኣ ኣኺሉ፣ ሰላት ክትሰግድ እንተ ደኣ ኮይንካ ወቕቲ ኣኺሉ ኣሎ፣ እወ ሕጂ ውዱእ ክትሕጸብ ግዴታ ይኸውን። ሰላት እንተ ደኣ ዘይኣኺሉ ግን ግዴታኻ ኣይኮነን። ናይ ግድን ድማ እቲ ውዱእ ዝገብር ኣስላማይ፣ ዓቕሚ ኣዳም ዝኣኸለ፣ ምስ ምሉእ ሓንጎል ዘለዎ፣ እዚ ውዱእ ክገብር ግዴቱ እዩ። መታ የጅብ፣ መዓስ እዩ ኸኒ ግዴታ ዝኾኖ ሓደ ሰብ ውዱእ ንኽገብር እንተ ደኣ ኢልካ፣ ፈኢዛ ደኸለ ወቅቱ ሰላት፣ ወቅቲ ናይ ሰላት እንተ ደኣ ኣኺሉ፣ ወይ እውን ካሊእ ኣሎ ሸርጢ ዝኸውን ንዒባዳ ንኽትገብር፣ እንተ ደኣ ቅድመ ኩነት ክማላእ ደለዎ እውን ውዱእ እንተ ደኣ ኮይኑ፣ ከም ጠዋፍ ይዝክሩ ዑለማ። እዚ ድማ እቲ ውዱእ ዋጅብ ይኸውን ኣሎ ማለት እዩ። ጠይብ፣ ምስዚ ናይ ውዱእ ዑለማ ሽሩጥ ኣሎ ዝዝክርዎ። ኩላ ግዜ ሽሩጥ ቀዲሙ ድመጽእ እዩ። ኣሸርጥ ቅድመ ኩነት ማለት እዩ። እቲ ተኣዚዝካዮ ደለኻ ንዑ ከይፈጸምካ እንከለኻ ቅድሚኡ ከተማልኦ ዝግብኣካ ሽሩጥ ይበሃል። ካብቲ ሽሩጥ ሓደ ኣልኢስላም ወልዓቅል ወተሚዝ እዩ። ኣስላማይ ክኸውን ኣሎ፣ ውዱእ ልክዕ ተን ክፍሊ ኣካላት ተሓጺቡ ኣሎ፣ እወ፣ ተቐባልነት ንኽረክብ ኣስላማይ ክኸውን ኣለዎ። ወልዓቅል፣ ዓቕሉ ድማ ምሉእ ክኸውን ኣለዎ። ወተሚዝ፣ ዝመሚ ማለት ዓቕሚ ንእሽተይ ህፃን ዘይኮነ ልቢ ደለዎ ድፈልጥ እንተ ደኣ ውዱእ ገይሩ እታ ሰሒሕ ትኸውን ማለት እዩ። ፈላ የሲሑ ምን ልካፍር፣ ካፍር እንተ ደኣ ኮይኑ ወላ እተን ክፍሊ ኣካላት ብምሉአን ጽቡቅ ገይሩ ወላ እውን ፈሊጥዎ እንተ ደኣ ተሓጺቡ ኣጅሪ የብሉን ማለት እዩ፣ ተቐባልነት እውን የብሉን። ምኽንያቱ ሸሃደቱ ላ ኢላሃ ኢላላህ ወኣና ሙሓመድ ረሱሉላህ ስለ ዘይብሉ። ከምኡ እውን መጅኑን ሓንጎሉ ስሒቱ ዘሎ እውን ውዱእ እንተ ደኣ ገይሩ ናይዚ እውን ሰሒሕ ኣይከውንን እዩ። ወላ የኩኑ ሙዕተበረን ሚን ሰጊር ኣለዚ ዱነ ስኒ ተሚዝ። ወላ ንእሽተይ ህፃን ኮይኑ እኮ ውዱእ እንተገበረ እዚ ናይዚ ሰሒሕ ኣይከውንን እዩ። ላኪን ሙመይዝ እንተ ደኣ ኮይኑ ወዲ 6 ወዲ 7 ዓመት እንተ ደኣ ኮይኑ ውዱእ ናቱ ሰሒሕ እዩ ማለት እዩ። ሓደ ካብቲ ሸርጢ ክማላእ ደሎ እዚ ማለት እዩ፣ ቅድመ ኩነት። ካልኣይ እቲ ውዱእ፣ ውዱእ እዩ ተቐባልነት ክረክብ እንተ ደኣ ኮይኑ ንያ የድሊ ማለት እዩ። እተን ክፍሊ ኣካላት እኮ ክትሓጽበን ከለኻ ሱቕ ኢልካ ክዝሕለኒ ክጸሪ ጥራሕ ኢልካ እንተ ደኣ ጌርካዮ ውዱእ ኣይበሃልን እዩ። ውዱእ ክበሃል ተኾይኑ ንያ ክህልዎ ኣለዎ። ሊኣኑ ዝኾነ ይኹን ኣዕማል ዝኾነ ይኹን ስራሕ ብደይ ንያ ኣይበቅዕን እዩ። ኢነመ ልኣዕማሉ ቢንያት ኢሎም ነቢ ዓለይሂ ሰላቱ ወሰላም። ጠብዓን ንያ ክበሃል ከሎ ግድን ኣይኮነን ብመልሓስካ ክትገልጾ። ንያ ኩላ ግዜ ምህቃን ናይ ልቢ እዩ ማለት እዩ። ከምኡ እውን እቲ ማይ ውዱእ ትገብረሉ ጣህር ክኸውን ኣለዎ። ከምቲ ኣብቲ ናይ መእተዊ ናይ ቅድሚ ሕጂ ዝጠቐስናዮ እቲ ማይ ሰለስተ ክፍልታት ከም ዘለዎ፣ ጠሁር፣ ጣህር፣ ነጅስ ዝበሃል ኣሎ። ናይ ግድን ጠሁር ክኸውን ኣለዎ፣ ጽሩይ ማይ ክኸውን ኣለዎ። ከምኡ እውን ውዱእ ክትገብር ከለኻ ኢዛለቱ ማ የምናዕ ውሱል ልማእ ኢለ ልበሸራ፣ ነተን ክፍሊ ኣካላት ክትሓጽበን ደሊኻ ደለኻ ንዐአን ንክትሓጽብ ዝኾነ ይኹን ዝኽልክል ነገር ክህልው የብሉን። ከምዚ ቦያ ድዩ ወይ ኣዝማልቶ ድዩ ደኣ መሰለ እንተ ደኣ ኣሎ ኮይኑ ቅድም ከተልቅቖ ኣለካ። ብድሕሪኡ ኢኻ ውዱእ እንተ ደኣ ጌርካ ተቐባልነት ዝረክብ ማለት እዩ። ከምኡ እውን ኣልእስትጅማር ኣው ልእስትንጃእ ዕንደ ውጁዲ ሰበቢሂማ ሊማ ተቀደም። እንተ ደኣ ሽንቲ ደገ ኸድካ ጸኒሕካ ድማ ናይ ግድን እስትንጃእ ክትገብር ኣለካ። ውዱእ ንክትገብር ግድን ኣይኮነን እስትንጃእ። ላኪን ደገ እንተ ደኣ ወጺኻ ጸኒሕካ ግን ወይ ድማ ሽንቲ ድዩ ቀልቀል ድዩ ናይ ግድን እስትንጃእ ክትገብር ኣለካ ማለት እዩ። ካብቲ ናይ ውዱእ ቅድመ ኩነት ክማላእ ደለዎ ውዱእ ሓንሳብ ምስ ጀመርካዮ መዋላት ብሓንሳብ ክትውድኦ ኣለካ። ኢድካ ሕጂ ሓጺብካ ኣፍካ ጎጽጉጽካ ብድሕሪኡ ጸኒሕካ ገጽካ እንተ ደኣ ተሓጺብካ ተቐባልነት የብሉን። እንታይ ደኣኒ ናይ ግድን ምስ ጀመርካዮ ብሓንሳብ ኣከታቲልካ ክትውድኦ ኣለካ ማለት እዩ። ከምኡ እውን ካብቲ ቅድመ ኩነት ክማላእ ደለዎ ውዱእ ብጉንቦ ኢድካ እንተ ደኣ ጀሚርካ ተሓጺብካ ኣለኻ፣ ቅደም ተከተሉ ሓልዩ ብመስርዕ ክትገብሮ ኣለካ። ቅድም እግርኻ ክትጅምር የብልካን ወይ ብርእስኻ ላእ፣ ቅድም ጉንቦ ኢድካ ሓጺብካ፣ ከምኡ ድማኒ፣ ገጽካ ኣፍካ ትጉጽጉጽ፣ ኣፍንጫኻ፣ እዚ ኩሉ እዚ ብመስርዕ ኢኻ ክትከይድ ደለካ። غسل جميع الأعضاء الواجب غسلها፣ ክሕጸብ ኣለዎ ዝተባሃለ ናይ ግድን ይሕጸብ፣ ክድረዝ ድማ እንደሎ ከም ጸጉሪ ርእስኻ ድማ ትደርዞ ጥራሕ ማለት እዩ። እዚ እቲ ቅድመ ኩነት ክማላእ ደለዎ ውዱእ ክትገብር እንከለኻ ማለት እዩ። ከምኡ እውን፣ فروضه أي أعضاؤه، أعضاء الوضوء፣ እተን ክፍለ ኣካላት ናይ ውዱእ ናይ ግድን እሳ ካብኣተን እንተ ደኣ ጎዲሉ ውዱእካ ካምል ኣይከውንን እዩ። ክማላእ ደለዎ غسل الوجه እዩ፣ ገጽካ ምሕጻብ። إذا قمتم إلى الصلاة فاغسلوا وجوهكم ኢሉ። إذن غسل الوجه ካብቲ ግዴታ ናይ ውዱእ እዩ። غسل اليدين إلى المرفقين፣ የእዳውካ ድማኒ ክሳብ ብርኪ ኢድካ ድማኒ ክሕጸብ ኣለዎ። ምኽንያቱ ረቡና ዓዘ ወጀል وأيديكم إلى المرافق ኢሉ። إذن ክሳብ ብርኪ ኢድካ ክሕጸብ ኣለዎ። مسح الرأس كله مع الأذنين፣ ርእስኻ እውን ክትደርዝ ኣለካ ምስ እዝንኻ ሓዊስካ፣ ምኽንያቱ ረቡና ዓዘ ወጀል وامسحوا برءوسكم ስለ ዝበለ። እዘን ኩለን ኣብ ሱረት ልማኢዳ ዘለዋ መበል ሻድሻይ ኣያ ማለት እዩ። ከምኡ እውን ኣሎ ሓዲስ፣ ገለ እኮ ዑለማ ሰሒሕ ይብልዎ፣ ገሊኦም ድማ እውን ደዒፍ ይብልዎ። الأذنان من الرأس ድብል ኣሎ። ኣእዛን ምስ ርእሲ እትዋት እየን። وامسحوا برءوسكم ካብ በለ፣ እተን እዝንኻ እውን ክትደርዞ ድማኒ፣ ካብቲ ምስ ርእሲ ድተሓሓዝ እዩ ማለት እዩ። ነዓም። ከምኡ እውን፣ ከምቲ ቀድም ኣቢልና ዝጠቐስናዮ ተርቲብ መስርዕ ክህልዎ ኣለዎ። እዚ ካብቲ ውዱእ ክትገብር እንከለኻ ከምታ ረቢ ዘጊርዋ ደሎ ብኸምኡ ብመስርዕ ኢኻ ክትከይድ ደለካ ማለት እዩ። ካልኣይ፣ ውዱእ ሓንሳብ ምስ ጀመርካ ሓደ ኢድካ እንተ ደኣ ሓጺብካ ኣብቲ ካልኣይ ኢድካ ጸጋማይ ክትከይድ ከለኻ ክትድንጉ የብልካን ክሳብ ድነቅጽ። እንታይ ደኣኒ ቅልጥፍ ቅልጥፍ ኢልካ ክትውድኦ እዩ ደለካ ማለት እዩ። ምዋላት። ولذلك النبي عليه الصلاة والسلام حديث خالد بن معدان እንታይ ይብል? النبي صلى الله عليه وسلم رأى رجلا يصلي وفي ظهر قدميه لمعة قدر الدرهم لم يصبها الماء። ሓደ ውዱእ ገይሩ መጺኡ ኣብቲ ናይ ጫፍ እጋሩ ነቢ ዓለይሂ ሰላቱ ወሰላም እንታይ ሪኦም ማለት እዮም? ክንዲ ዲርሃም ትኸውን ማይ ደይተንከፋ ሪኦም። فأمره النبي صلى الله عليه وسلم أن يعيد الوضوء፣ ውዱእካ ድገሞ ኢሎሞ ነቢ ዓለይሂ ሰላቱ ወሰላም። ምኽንያቱ ነቒጹ ስለ ዝነበረ ማለት እዩ። እምበኣር ክሳብ ክፍሊ ኣካላትካ ውዱእ ክትሕጸብ እንከለኻ፣ ክሳብ ሓደ ምስ ሓጸብካዮ ክሳብ ድነቅጽ ክትጸንሕ የብልካን፣ ቅልጥፍ ቅልጥፍ ኢልካ ክትውድኦ እዩ ደለካ ማለት እዩ። እዚ ካብቲ ምስ ውዱእ እተተሓዘ ክፍለጥ ደለዎ ጉዳያት ማለት እዩ። ጠይብ፣ እምበኣረ ሕጂ ድማኒ ሱነን ናይ ውዱእ ክንፈልጦ እውን ኣየናይ እቲ ዋጅብ ኣየናይ እቲ ሱና መሚኻ ምፍላጡ ኣገዳሲ እዩ። ሱነን ናይ ውዱእ፣ هناك أفعال يستحب فعلها عند الوضوء ويؤجر عليها من فعلها። ገለ ኣሎ ተግባራት ውዱእ ክትገብር እንከለኻ ከተተግብሮ ደለካ፣ እንተ ደኣ ተግቢርካየን እዚአን ሱናታት እዚኣተን እውን ኣጅር ኣለካ ማለት እዩ። أولا، تسمية في أوله፣ መጀመርያ ውዱእ ክትጅምር እንከለኻ ብስሚላህ ኢልካ ክትጅምር ኣለካ። ጠብዓን እዛ በስመላ እዚኣ ብስሚላህ ምባል ኣብ ብዙሕ ትኣቱ ማለት እዩ። ወበስመላ ድማ ብስሚላህ ምባል ድማ ኸይር ወበረካ ደለዎ እዩ። ወሊዛሊክ ኣወል ውዱእ ክትጅምር እንከለኻ ብስሚላህ ኢልካ ክትጅምር ኣለካ። ሱቕ ኢልካ እንዳተዛረብካ ገለ ኣይትጀምር። ተጠንቂቕካ ውዱእ እዩ እዚ ዒባዳ እዩ። መጀመርያ ብስሚላህ ኢልካ ክትጅምሮ ኣለካ። እነቢ ዓለይሂ ሰላቱ ወሰላም እውን ሓዲስ ኣሎ ኣብ ሪዋየት ኣሕመድ፣ لا وضوء لمن لم يذكر اسم الله عليه ዝብል። ውዱኡ ተቐባልነት የብሉን ወይ ምሉእ ውዱእ የብሉን፣ ምሉእ ውዱእ የብሉን፣ ሽም ናይ ረቢ ከይዘከረ ዝገበረ። እዘን እዚ ሓደ ካብቲ ክርሳዕ ዘይብሉ ብስሚላህ ኢልካ ክትጅምር ኣለካ። ከምኡ እውን ጠብዓን እዛ በስመላ እዚኣ እንተ ደኣ ረሲዕካያ ጸገም የብሉን። ላኪን ኩላ ግዜ ክትዝክራን ክትብላ ከለኻን እቲ ዝበለጸ እዩ። ላ ውዱእ እውን ካምል ውዱእ ኣይኮነሉን ደኣ እምበር ውዱእ የብሉን፣ ውዱኡ ሰሒሕ ኣይከውንን እዩ ማለት ኣይኮነን። ኣሲዋክ መወጽ እውን ክትጥቀም ምስ ውዱእ እውን እዚ እተፈተወ እዩ። ለውላ ኣን ኣሹቀ ዓላ ኡመቲ ለኣመርቱሁም ቢሲዋኪ መዓ ኩሉ ውዱእ ዝብል ሓዲስ ደለና። ምስ ውዱእ ክትገብር ከለኻ እውን ሲዋክ መወጽ ክትጥቀም እውን ጽቡቕ እዩ። እቲ ካብቲ ሱናታት እዩ እዚ። غسل الكفين ثلاثا፣ እዚ ሱና እዩ። መጀመርያ ውዱእ ክትገብር እንከለኻ ጉንቦ ኢድካ ሰለስተ ግዜ ክትሓጽበን፣ እዚ ካብቲ ሱነን ዝኾነ እዩ። ወሊዛሊክ እንታይ ይብሉ? ፍዕል ነቢ ሰለላሁ ዐለይሂ ወሰለም፣ ካብ ተግባራት ናይ ረሱል ሰሓባ ዘመሓላለፉልና፣ ነቢ ዐለይሂ ሰላቱ ወሰላም መጀመርያ ጉንቦ ኢዶም እዮም ድሓጽቡ ነይሮም። ከምኡ እውን ኣልሙባለጋ ፊል መድመደቲ ወልእስትንሻቅ ሊገይሪ ሳኢም፣ እንተ ደኣ ጸዋማይ ዘይኮንካ ድማኒ ኣፍካ ክትጉጽጉጽ ከለኻ ጸቢቕካ ኣጽሪኻ፣ ኣፍንጫኻ ማይ ክትስሕብ ከለኻ ጸቢቕካ እናሰሓብካ ከተውጽኦ፣ እዚ ሙባለጋ ይበሃል። ምግናን ደለዎ ጋኒንካ ጸቢቕካ ክትገብሮ እንከለኻ እዚ እትፍቱ ማለት እዩ። ወሊዛሊከ ነቢ ዐለይሂ ሰላቱ ወሰላም ኣብ ሲፋ ናይ ውዱእ ወባሊግ ፊል እስትንሻቅ ኢላ ኣን ተኩነ ሳኢማ ኢሎም። ጸዋማይ ደኣ እምበር ኣይትኹን፣ ማይ በፍንጫኻ ምስሓብ ኣጸቢቕካ ክትጥቀመሉ ዘለካ እዩ። እዘን እዚ ሓደ ካብቲ ሱናታት እዩ። ንዓም ኣፍንጭኡ ማይ ቁሩብ ስሒቡ እንተ ደኣ ኣውጺእዎ እኹል እዩ። ላኪን ሙባለጋ ክትገብር ጥራሕ ጸዋማይ እምበር ኣይትኹን፣ ኣጸቢቕካ እንዳሰሓብካ ንውሽጢ ከተውጽእ ከለኻ፣ ተጽርዮ ከለኻ፣ እዚ እቲ ዝበለጸ ሱና እዩ። ምኽንያቱ ነቢ ዐለይሂ ሰላቱ ወሰላም ከምኡ ስለ ዝበሉ። ውዱእ ክትገብር ከለኻ ኣደልክ ድበሃል ኣሎ፣ ምፍሕፋሕ ማለት እዩ። ጽቡቅ ጌርካ እንዳፋሕፋሕካ፣ ተኽሊል ልሕያ፣ ጽሕምኻ ነዊሕ እንተ ደኣ ኮይኑ እውን ኣጻብዕትኻ ብኡ እንዳእተኻ ድማኒ ማያት ተርኪስካ ውዱእ ክትገብር፣ ንኹሉ ደልክ ክትገብር፣ ጽቡቅ ጌርካ ፋሕፊሕካ ክትገብር፣ እዚ ፍቱው ዝኾነ ሱና እዩ ማለት እዩ። ካነ ኢዛ ተወደኣ ድብል ኣሎ፣ ዩደሊኩ ዚራዓይህ ዝብል ኣሎ። ያዕኒ ብዚ ናይ ብርኪ ኢዶም ደሎ ገለ ውዱእ ክገብሩ እንከለዉ ኣጸቢቖም እዮም ደጽርይዎ ነይሮም ማለት እዮም። ኢዘን እዚ ካብቲ ሱነን ድኾነ እዩ። ተቅዲመ ልዩምና ዓለ ልዩስራ፣ ጠብዓን እዚ እቲ ክኸውን ደለዎ ቀዳማይ የማናይ ኢኻ ትጅምር፣ ዳሕራይ ድማ ናብ ጸጋማይ ኣብ ኢድካ ይኹን ኣብ እግርኻ። ነዓም። ጠብዓን ነቢ ዐለይሂ ሰላቱ ወሰላም ካነ ዩሕቡ ኣተየሙን ፊ ተነዑሊሂ ወተረጁሊሂ ወጡሁሪሂ ወፊ ሸእኒሂ ኩሊሂ። ነቢ ዐለይሂ ሰላቱ ወሰላም ተናዑሊሂ ጫማኦም ክለብሱ ከለዉ ቅድም የማናይ ይለብሱ ነይሮም። ወተረጁሊሂ ጸጉሮም ክምሽጡ እንከለዉ ቅድም ብየማን ይጅምሩ ነይሮም። ወጡሁሪሂ ኩሉ ጥሁር ናቶምን ወፊ ሸእኒሂ ኩሊሂ ኣብ ዝኾነ ይኹን ጉዳያቶም ብየማን እዮም ድጅምሩ ነይሮም ኣነቢ ዐለይሂ ሰላቱ ወሰላም። እዘን ተቅዲመ ልዩምና እታ ቅድም የማን ክትገብር እዚ ካብቲ ሱነን ድኾነ እዩ። ተስሊስ ኣልጉሱል ውዱእ ክትገብር ከለኻ ሰሰለስተ እታ ሓንቲ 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 ክትገብር ፈርዲ እዩ። ላኪን ሰሰለስተ ግዜ ክትገብሮ ከለኻ ፊ ቀስል ልወጅህ ወልየደይን ወሪጅለይን ከማን እዚ ካብቲ ሱና ፍቱው ዝኾነ እዩ ማለት እዩ። ወኢላ ነቢ ዐለይሂ ሰላቱ ወሰላም ተወደአ መራ መራ ወመረቴን ወመረቴን ወሰላሰን ወሰላሳ፣ ሓደ ግዜ ዝገበሩሉ ኣሎ፣ ከክልተ ግዜ፣ ሰለስተ ግዜ፣ ገሊኡ ኣብ ክፍሊ ኣካላትካ እውን ሰለስተ ጌርካ፣ እታ ሓንቲ ክልተ ተጌርካላ እውን ነቲ ውዱእ ዝነክእ ኣይኮነን። ግን ሰሰለስተ ግዜ ኩሉ ክትገብሮ ከለኻ እቲ ዝበለጸ ሱና እዩ። ከምኡ እውን ኣዚክሩ ልዋርድ ባዕደ ልውዱእ፣ ውዱእ ምስ ገበርካ ወዲእካ ብድድ ኢልካ ኣይትኺድ። ዚክሩላህ ግበር ኢኻ። ዚክር ክትገብር ከለኻ ካብቲ ፍቱው ዝኾነ እዩ። ውዱእ ገይሩ ሰብ ኣሽሀዱ ኣን ላ ኢላሃ ኢለላህ ዋሕደሁ ላ ሸሪከ ለህ ወኣሽሀዱ ኣና ሙሐመደን ዓብዱሁ ወረሱሉህ ዝበለ ሰብ ኢላ ፉቲሐት ለሁ ኣብዋቡል ጀነቲ ሰማንያ፣ ሸሞንተ ባብ ናይ ጀና ይኽፈተልካ ዝብል ስለ ዘሎ፣ እዚ ዚክሩላህ እዚ ድማኒ ክንርስዖ የብልናን። ወረቢ ስብሓነሁ ወተዓላ ካብቶም ኣዕማል ዝቕበለሎም፣ ሱና ናይ ረሱል ዐለይሂ ሰላቱ ወሰላም ዝኽተሉን ዝፈትዉን ረቢ ይግበረና። ኣብዚ ትሕዝቶ ይዛዝም። ኢንሻኣላህ ኣብ ድመጽእ ብኻሊእ ትሕዝቶ ክሳብ ንራኸብ ነስተውዲዕኩሙላህ። ወሰላሙ ዐለይኩም ወረሕመቱላሂ ወበረካቱ።